ክቡር ወይ ብራንድ ክዳውንቲ ከይገበረት ዘናት ዝኾነት ጓል ኣጋጢማትኩም ትፈልጡ ዶ? ሰላም ሎሚ ብክቡር ዝተገዝኡ ክዳውንትን መፀባበቕን ከይገዛእና ከመይ ጌርና ንኣሽቱ ነገራት ብምትዕራይ ጥራይ ዘናጥ ክላሲ ሰሓቢት ኮንካ ናይ ምርኣይ ምስጢር ክነግረክን እየ። እምበኣር ተቐዳሚቲ ሄር ትሪትመንት ፀጉሪ ምክንኻን ክትከውን ጥዕና ዘለዎን ጽሩይን ፀጉሪ ምውናን። ገለ ካብቶም ጥዕና ዘለዎ ፀጉሪ ንምህላው ዝሕግዙና መንገድታት ከዓ ኣብ ሰሙን 2 ወይ 3 ግዜ ምሕፃብ፣ ንጥቀሞ ሻምፖ ሳልፌት ፍሪ ምዝኸውን፣ ሄር ማስክ ወይ ከዓ ኦይል ትሪትመንት ሓንቲ ግዜ ኣብ ሰሙን ምጥቃም፣ ማሳጅ ምግባር፣ ብዙሕ ሓዊ ዘይምጥቃም፣ ጫፍ ጫፉ ምቁራፅ ፀጉርና ሓድሽን ጥዕና ዘለዎን ክገብሮ ይሕግዞ። ምስ ገፅና ዝኸይድ ኣተሓሕዛ ናይ ፀጉሪ ምጥቃም ግድን ኣይኮነን ቢዩቲ ሳሎን ኩሉ ግዜ ክንከይድ ኣብ ገዛና ባዕልና ቀሊልን ዝተመዓራረየ ፀጉርን ከም ዝህልወና ምግባር እውን ይከኣል እዩ። ፀጉሪ ኣብ ዘይተስተኻኸለሉ ወይ ዘይተመዓራረየሉ እዋን ወላ ፅቡቅ ተተኸደና ትርኢትና ከበላሽዎ ዓቢ ተኽእሎ ስለ ዘለዎ ፀጉርና ብፅሬትን ብጥዕናን ክንሕዞ ይግባእ። እታ ካልኣይቲ ስኪን ግሎው ፅሩይ ዘንፀባርቕ ቆርበት ምህላው ማለት እዩ። ፅሩይን ዘንፀባርቕ ቆርበት ምህላው ኣብ ትርኢትና ሰሓብነት ክህልወና ዓቢ ተራ እዩ ዘለዎ። ቀሊል ስኪን ሩቲን ምጥቃም፣ ገለ ካብኣቶም ክሊንዘር፣ ሞይስቸራይዘር፣ ሳንስክሪን ምጥቃም። ስለዚ ቅድም ክቡር ወይ ከዓ ብራንድ ዘይኮነ ምስ ዓቕምና ዝኸይድን ንገፅና ዝሰማምዖን ዓይነት ምጥቃም። ካልእ ናህና ስኪን ግሎው ንክኸውን ትሕግዙና ከዓኒ ሃይድሬሽን ንመዓልቲ ክሳብ 8 ቢኬሪ ማይ ምስታይ ንቆርበትና ከፅርዮ ይኽእል እዩ። ካልእ እኹል ድቃስ ምድቃስ ካብ 7 ክሳብ 8 ሰዓት ዕረፍቲ ምውሳድ፣ ስትረስ ጭንቀት ምጉዳል ንቆርበትና ከንፀባርቕ ወይ ከዓ ፅሩይ ንኸውን ይሕግዙና። ብተወሳኺ እውን ከንፈርና፣ ስንና፣ ፅፍርና ብፅሬት ምሓዝ ሓደ ካብቲ ኤሌጋንት ክንከውን ዝሕግዙና ነገራት እዮም። ምክንያቱ ኣብ ንስሕቀሉ ወይ ከዓ ኣብ ንዛረበሉ እዋን ምስ ሰባት መጀመርያ ድርእይዎ ነገር ተዳሎ ከንፈርና ስንና ስለ ዝኾነ እሱ ከዓ ብፅሬትን ብምክንኻንን ክንሕዞ ይግባኣና። ካልእ ፅፍርና ግድን ቢዩቲ ሳሎን ከይድና ከነስተኻኽሎ ወይ ከዓኒ ፅፍሪ ክንገብረሉ ክንዕርየሉ ክንከናኸኖ ደይኮነ ኣብ ገዛና ኮይንና ባዕልና ከነስተኻኽሎ ከነፅርዮ ይግባኣና። ኣብ ዝኾነ ኣጋጣሚ ሜክኣፕ ዘድልዮ ኢቨንት ምስ ንረክብ ቀሊል ምስ ገፅና ዝኸይድ ምስ ቆርበትና ዝኸይድ ምስ ኣከዳድናና ዝኸይድ ምጥቃም። ናይ ገፅና ቆርበት ዘየበላሹ ሙሉእ ብሙሉእ መልክዕና ደይቅይር ክኸውን ይግባእ። ነቲ ዘለና ፅባቐ ዘንፀባርቕ እምበር ዘይነበረና ፅባቐ ንምፍጣር ክኸውን የብሉን። ሓደ ኣብዚ ክንዝክሮ ዘለና ነገር እንተደኣ ገፅና ጥዕና ዘለዎ ፅሩይ ዘንፀባርቕ ዝኸውን ሜክኣፕ እውን ንባዕሉ ኣየድልየናን። ሳልሳይ ከዓ ክሎዚንግ ቾይስ ወይ ከዓ ኣከዳድናና እዩ ክኸውን። ዘናት ጓል ግድን ኣይኮነን ክቡርን ብዙሕ ክዳውንትን ክትውንን ዘለዋ። እንታይ ደኣ ነቲ ዘለዋ ብኸመይ ትኽደኖ እዩ እቲ ቀንድን ኣገዳስን ነገር። ስለዚ ኣብ ኣከዳድናና ክንጥንቀቕ ይግባኣና። ምስ ቅርፂ ኣካላትና ዝኸይድ ኣከዳድና ምዝውታር፣ ኣብ ንመርፆ ሕብርታት ናይ ክዳውንትና ከዓ ምጥንቃቕ። ሓደ ግዜ ኣብ ንኽደነሉ እዋን ሓንቲ ወይ ከዓ 2 ሕብሪ ናይ ክዳን ምዝውታር፣ ብዙሕ ዓይነት ሕብርታት ምዝውታር ንትርኢትና ከጉድሎ ስለ ዝኽእል ሓንቲ ወይ ከዓ 2 ሕብሪ ምጥቃም ኣዝዩ ሰሓብነት ክፈጥር ይኽእል። ጫማናን ቦርሳናን ወላ ብክቡር ኣይንግዛዮም ዳእምበር ፅሩያት ክኾኑ ግን ይግብኦም። ምክንያቱ ሰሓብነት ናይ ኣከዳድናና ሓፍ ከብሉ ስለ ዝኽእሉ። ካልእ እቶም ንኽደኖም ክዳውንቲ ወላ ክቡር ኣይኹን ወይ ከዓ ብራንድ ወላ ኣይኹን ድተረሩ ብግቡእ ዝተሓፀቡን ክኾኑ ይግብኦም። ዝተጨማደደ መስመር ዝፈጠረ ብግቡእ ዘይተሓፀበ እንተኾይኑ ፅባቐኡ ከጥፍእ ይኽእል እዩ። ስለዚ ብግቡእ ዝተሓፀበ ክዳውንቲ ንትርኢትና ወይ ከዓ ሉክ ናህና ኣዝዩ ሰሓብነት ስለ ዝፈጥር ከነስታርሮ ብግቡእ ክንሓፅቦ ይግባኣና። ራብዓይ ፐርፊም ወይ ከዓ ጨና። ክቡር ጨና ምጥቃም ዘይኮነ ቅልል ዝበለ ሰሓቢ ዘለዎ ሽታ ንኻልኦት ዘይርብሽ ምስ ዝኸውን ተመራፂ እዩ። ብዘይካዚ ርእሰ ተኣማንነትካ ክትውስኽ እውን ይሕግዘካ እዩ። ጨና ኣብ ንጥቀመሉ እዋን ንእሽተይ ቫዝሊን ምጥቃም ነቲ ጨና ንነዊሕ ዝበለ እዋን ክፀንሕ ይሕግዘና። ሓምሻይ ኣክሰሰሪስ። ብዘይ ኣክሰሰሪስ ወላ ፅቡቅ ክዳውንቲ ተኸዲና ሙሉእነት የብሉን። ኣክሰሰሪስ ልክዕ ከም ፓንክቹዌሽን ማርክ እዮም ኣብ ፋሽን። ኣክሰሰሪስ ኣብ ንጥቀመሉ እዋን ብውሕድ ዝበለ ዓቐን ምጥቃም። ኣብ ሓደ እዋን ሓንቲ ወይ ከዓ 2 ሲምፕል ዝኾኑ ኣክሰሰሪስ ምጥቃም። ብዙሕ እንተዳ ንጥቀማለና ኮይና ንትርኢትና ወይ ከዓ ነቲ ኣከዳድና ከበላሽዎ ስለ ዝኽእል ሲምፕል ውሕድ ምጥቃም። ቀሊልን ዘይተጋነነ ኣብ ትክክል ዝኾነ ቦታ ምጥቃም ትርኢት ኣከዳድና ሙሉእ ብሙሉእ ክቕይር ይኽእል። ሻድሻይ ፖስቸር ኤንድ ሙቭመንት
ኣቃውማናን ኣቃውማናን ኣካይዳናን ብዙሕ ሰብ ዘይስተውዕለሉ ነገር እኳ እንተኾነ ግን ሓደ ካብቶም ኣገዳሲ ዝኾኑ ነገራት ነቲ ንሕና ኤሌጋንት ሉክ ሓፍ ከብሉና ዝኽእሉ ነገራት እዮም። ወላ ጽቡቕ ተኸዲና ጽቡቕ ጨና ጌርና ጽቡቕ ፀጉርና ሒዝና ኩሉ ዝኽንብሎ ዝፀናሕና ጌርና ኣቃውማና ተዘይተዓሪ ወይ ከዓ ኣካይዳና እንድሕር ሸለልትነት ዘለዎ ዓይነት ኣካይዳ ንኸይድ ኮይና ነቲ ናትና ሉክ ቶታሊ ከጉድሎ ይኽእል እዩ። ስለዚ ኮፍ ኣባህላና ኣካይዳና ደው ኣባህላና ናይ ኢድና ምንቅስቓስ ኣይ ኮንታክት እዚኦም ክፋላት ናይ ኤሌጋንስ እዮም። ኮንፊደንስና ንኽንውስኽ ከዓ ይሕግዙና። ወላ ጽቡቕ ክዳውንቲ ተኸዲና ኣቃውማና ተዘይጠቢቑ ትናህና ኤሌጋንስ ወይ ከዓ ትናህና ትርኢትና ክጠፍእ ስለ ዝኽእል ኣዚና ክንጥንቀቕ ይግባአና። ሳይ ስለ ዝፀናሕኩም ብጣዕሚ እየ ደመስግነኩም። ኣብ ዝመፅእ ብካልእ ትሕዝቶ ንራኸብ ኢና። ሰላም